طيب، مرحبا، السلام عليكم ورحمة الله وبركاته። ተኸታተልቲ ቴሌቪዥን ሰላም፣ ከመይ ውዒልኩም? ናዊ ከመይ ሓዲርኩም ዝብል ፕሮግራም መደብና ጀሚርና ኣለና ማለት እዩ። ኬፍ ኣኽባርኩም? ከመይ ትኾኑ? ከመይ ሓዲርኩም ንብለኩም። መጀመርያ እስኪ ምሳይ ዘሎ ከመይ ሓዲርካ ኖርድ? تفضل። ደሓን ኢና፣ ኣልሓምዱሊላህ፣ ብጽቡቕ፣ ኣልሓምዱሊላህ። ማሻኣላህ። ሓንቲ መደብ እንታይ እዩ፣ እንሻኣላህ? ኦኬ። መደብና ብዛዕባ ናይ ኣድላይነት ናይ፣ ወይ ከዓ ጀምዕያ፣ ብጀምዕያ ዝፍለጥ ማለት እዩ። ኣድላይነቱ ንዝብል ያለው መዓልቲ ምናልባት ብኮሚኒቲ ክስራሕ ዝግብኦ፣ ብስራሕ ዝግብኦ ነገራት እሞ ብሓባር ኮንካ ናይ ምዃን፣ ብሓባር ናይ ምዃን ንዝብል ኢሎም መዓልቲ ዘላትና ፕሮግራም ማለት እዩ። ኩላትኩም ከመይ ኣለኹም ንብለኩም ማለት እዩ። ማሻኣላህ፣ ኣቡ ሪም፣ ኬፍ ኣኽባር? ኣብ ታሕቲ ኣብ ቲክቶክ ዘለኹም ማለት እዩ። ምሳና እተዉ። ጠይብ። ስለዚ እታ እንሻኣላህ ኣብዚ ከዓ ሓሳብ ክህልወካ፣ ሓቢብና እንሻኣላህ። ብሓፈሽኡ ግን ብዛዕባ እቲ ጉዳይ ቁሩብ ክዛረብ ደሊ ማለት እዩ። እቲ እዚ ማሕበር ክንብል ከለና፣ ዝኾነ ማሕበር ብሓባር ናይ ምግባር፣ ብሓባር ምዃን ዝበሃል ጉዳይ እቲ ቀንዲ ማለት ብሓባር፣ ብፍላይ ድማ፣ ይቕሬታ፣ ብፍላይ ድማ ኣብ ስደት ኮይኑ ሰብ እቲ ብሓባር ምዃን ዝብል ሲ ኣዕርዩ ክገብሮ ዝግባእ ማለት እዩ። ማለት ካብ ሃገርካ ይጅምር። ብሓባር መርዓ ክትገብር ከለኻ፣ እቶም ጀምዕያ ናትካ፣ ሕጂ ንኣብነት ኣብ ሃገርና መሳጊድ ኣለዎ ጀምዕያ። ዝኾነ ነገር ከጋጥመካ፣ መርዓ ይኹን ሓዘን ይኹን፣ ኣብቲ መስጊድ ሎም መዓልቲ ከም ዘለዎ ይበሃል ማለት እዩ። እዚ ሕጂ እቲ ብሓባር ኮንካ ነገርሲ፣ ኩላትካ ትፈልጥ እሞ ብሓባር ኮንካ ከዓ እቲ ጸገማት ድዩ፣ ጽቡቕን ሕማቕን ንዘጋጥም ነገርሲ ብሓባር ኮንካ ተሳተፍቲ ትኸውን ናይቲ ጉዳይ ማለት እዩ። ኩላትካ ከም ሕብረተሰብ ወይ ድማ ከም ከባቢ ዘለኻ፣ ብፍላይ ድማ እዚ ወፃእ ዝኸደ ሰብ ኣብቲ ከባቢኡ ስኒ ክጫነው ግባእ ማለት እዩ። ኣበይ ኣለዉ ኣሕዋተይ እንዳበለስ ክጫነው ኣለዎ። ሕጂ ኤርትራውያን ኣብ ዘለዉ ድዮም፣ መን ኣሎ ኣብዚ ገለ ኣሎስ ክትፈልጥ ኣለካ ማለት እዩ። እንዳተጫነኻ ኢኻ ትኸይድ። ብፍላይ እዚ ኣብ ኣውሮፓ ኣብ ሓደ ሃገረሰብ ሰድዎ ገለ ንሓደ ንበይኑ ኣብኡ ነብር ኣብ ማእከል ጸዓዱ ማለት እዩ። ናቱ ሕብረተሰብ ዘየለዉ ወይ ከዓ ነጢሮም እውን ክህልዉ ይኽእሉ እዮም። ግን እቲ ምጭናው ዝበሃል ወይ ከዓ ምድላይ ብሓባር ኮንካ፣ ምኽንያቱ ጸገማት ክመጸካ ከሎ ከም ሕብረተሰብ ብሓባር ኢኻ እቲ ጸገማት ትፈትሖ ማለት እዩ። እቲ ካልእ ሕብረተሰብ ናቱ ዝኾነ ባህልን እንተኣሽሙ ስለ ዘለዎ ምስቲ ናትካ ዘይከይድ ክኸውን ይኽእል፣ ንዓኻ እውን ደይግደስ ክኸውን ይኽእል። ስለዚ ብሓባር ኮንካ ግን ብዙሕ ነገር ኢኻ ክትፈትሕ ትኽእል ማለት እዩ። ስለዚ እቲ ብሓባር ምዃን ትብል እያ ናይ ሎም መዓልቲ፣ ወይ ከዓ ከም ሓደ ኮሚኒቲ ኮንካ፣ ብፍላይ ድማ እንዳበዛሕካ እንድሕር ከድካ ሓደ ነገር ኣቋቒምካ ስኒ መራሒ ዘለዎ ጌርካ ዝኾነ ነገር ክርከብ ከሎ ትዛተየሉ፣ ደቅኻ ዝፋለጡሉ እዩ። ካብኡ ሓሊፉ ኣሪኢኹም ሓደ ኮሚኒቲ እንድሕር ኣለካ ኮይኑ፣ ኣብኡ እንዳተራኸብካ፣ ደቅኻ ኣብኡ እንዳምሃርካ፣ ሃይማኖትካ እንዳምሃርካ፣ ሃይማኖቶም ተምህሮም ነቶም ደቅኻ፣ ብወገን ሙስሊሚን ሙስሊሚን፣ ብወገን ክርስትያን ከዓ ክርስትያን እምህርዎም ማለት እዩ። እንደገና እቲ ናይ ባህሉ፣ ቋንቋኡ ምፍላጥ ምስቲ እንታይ ሽሙ ማለት እዩ፣ ደቅኻ ገለስ ይፋለጡ ትገብሮም። እንደገና ካብኡ ሓሊፎም ከዓ ነንሕድሕዶም ከዓ ክማራዓው ይኸፍት ማለት እዩ እዚ ጉዳይ እዚ። ንሕና ብሓፈሽኡ እቲ ኮሚኒቲ ዝበሃል እዚ ብጣዕሚ ንብዙሕ ዝጠቅም ዝረድእን ማለት እዩ። ሓደ ነገር ጸገም ክርከብ ከሎ ምሳኻ ዘሎ ሕብረተሰብ እዩ እንታይ ሽሙ ዝገብረካ ማለት እዩ። ንሪኦ ኣለና፣ ብፍላይ ንስኻትኩም ሞር ክትገልጽዎ ትኽእሉ ኣብ ኣውሮፓ ዘለኹም ማለት እዩ። ግን ኣብ ዝኾነ ቦታ እንድሕር ተጫኒኻ እዩ፣ ኣበይ ኣለዉ እንዳበልካ እንድሕር ተራኺብካ፣ ዝኾነ ጸገም ከጋጥመካ ከሎ ብሓባር ኢኻ ትፈትሖ ማለት እዩ። ሶ እታ መደብ ሕጂ እንታይ እያ? ሓደ ነገር ሲ ናይ ምግባር ከምዚ ኮሚኒቲ ድዩ ማሕበር ድዩ ገለ ጌርካስ ማለት እዩ እታ መደብ። ሶ እንሻኣላህ ክቡራ ኣቡሪም፣ ኣልሓምዱሊላህ ዓላ ሰላማ፣ ከምኡ ናርድ ንኽልቲኹም ማለት እዩ። እንኳዕ ደሓን መጻእኩም ማለት እዩ። ማዳም ንስኻትኩም ኣብዚ ኣለኹም፣ እቲ ኮሚኒቲ ብፍላይ እዚ ኣውሮፓ ኣቡሪም ዝተፈላለዩ መሽቁል ኮይኑ ኣብ ህይወቱ ንበይኑ ግን ወይ ከዓ እቲ ኮሚኒቲ ብሓደ ናይ ምዃን ዓብዪ ተራ እዩ ዘለዎ። እቲ ዘይተመርዓወ ምስ ተመርዓወ፣ ሓዳር ምስ ገበረ፣ ምስ ወለደ፣ ኣብዚ ዘሎ ግዜታት እዚ ብጣዕሚ ኣድላይነቱ እንዳበለ ኸይድ፣ ዓብዪ እንዳኾነ እዩ ዝኸይድ። ምኽንያቱ ደቁ ንኸይጠፍኡ እውን ካብቲ ምግባር ብሓደ ኾንካ እቲ ቫርታትካ ኹን ኣብኡ ምምሃር ነቶም ደቅኻ ዓብዪ ግደ እዩ ዘሎ። ብጣዕሚ እቲ ዓብዪ ሽግር ዘጋጥሞም ገሊኦም ከዓ እቲ ቆልዓ ዝጠፍእ ሰብ ናቶም ዘይራኸቡ ህዝቢ ገለ ኣለዉ። ገለ ቦታ ኮይኖም ምስቲ ዘለዉ ቦታ ከምኡ ይቕየሩ እሞ ኩሉ እቲ ጠባዮም ኣውሮፓዊ ኮይኑ በቃ ብምሉእ ክንዛረበሉ ማለት እዩ። ካልኣይ በቃ እቲ ሓንጎሉ ተቐይሩ ምስቲ ናይ ሕብረተሰብ ኣተሓሳስባ። ዓለይኩም ሰላም ወረሕመቱላህ። ስለዚ ክንደይ ኣድላይነት ከም ዘለዎ ማለት እዩ። ሶ ከመይ ትብሉ ንስኻትኩም? ኣብ ዘጋጥም ሽግራት እንታይ እዩ? ኣብ ሓደ እቲ ነይረን ኣሎ መዓልቲ ሓደ ሰብ ክመጽእ ኢለ ነይረ፣ ኣጋጣሚ ኣይጠዓሞ ነበረ። ቀዳም ምናልባት ሓደ ከምዚ ኮሚኒቲ ኣቋቑሙ ከም ናይ ታሕፊዝ ቁርኣን ገይሮም ዝገብሩ ገለ ኣለዉ። ጀሚሮሞ እንታይ ጸገማት የጋጥሞም ገለን ዝብል ኣብ ዝመጽእ ዘሎ ክንሪኦ ማለት እዩ። ሕጂ ግን ንሕና እስኪ ንርኣዮ እንታይ ሽግር ኣለዎ። ማሕበራት ብዘይምህር መና ሽግራት እቲ ጥቕሚ ናቱ ብዙሕ ነገር እዩ ዝጎድለና ምህላው ማለት እዩ። እንሻኣላህ እስኪ ብኣቡሪም ክንጅምር ሎሚ። ኣቡሪም ትፈደል። السلام عليكم ورحمة الله وبركاته. وعليكم السلام ورحمة الله. ዳርጋ ሕጂ ናተሲእና በስ ድምፅና ከይብሎ እያ ብዝኾነ። ሕጂ ተተሲእኩሞ ከመይ ሓዲርኩም ኢና ንብለኩም ንዓ። ዕረፍቲ ስለ ዘሎ እዩ። እዋ፣ ትፈደል። እዛ ኣርእስቲ ብዛዕባ ኮሚኒቲ ጽብቕቲ ኣርእስቲ እንድያ። ኣገዳስነት ኣብ ሕብረተሰብ ከዓ ብጣዕሚ ብጣዕሚ ኣገዳስነት ናይዚ ኮሚኒቲ ምናልባሽ ብሰፊሑ ክርዳኣና ጽቡቅ እዩ። ነጥቢ ከነልዕሎም እንተኮይንና ጥቕምታቶም ቀዳማይ ኣብ ኤውሮፓታት ዝጠፍኡ ዘለዉ ቆልዑት ብሕፅር ዝበለ ነዞም ኣቆልዑት ይጠቕመና እዩ። ብዙሓት መንእሰያት ብዲፕሬሽን ተሓኒቖም ከምዚ ኢሎም ፀዲፎም፣ ከምዚ ኢሎም ኣቢሎም ገለ ንሰምዕ ኢና። ፍልይ ዝበለ ኮሚኒቲ ተትህሉ ነይሩ ይብል። ሕጂ ኣለኹ እንድየ ዝሪኦ ዘለኹ ኡስታዝ ኣዳም። እዚ ኣነ ዝቕመጦ ዘለኹ ከተማ ኮሚኒቲ ዘይምህላው እዚ መንእሰይ ብጣዕሚ ተወፂዑ እዩ። ኣደዳ ፅላለ ዝኸዱ ኣለዉ። ፍትሕ ይበዝሕ እንድሕር ኮሚኒቲ ዘየሉ ኮይኑ። ምክንያቱ ኮሚኒቲ እንድሕር ኣሎ ኮይኑ ፍትሕ ከቃልል ይኽእል። ኣብቲ ውሽጢ ኮሚኒቲ ኣቦታት ዝብሉ ኣለዉ፣ ኣዴታት ዝብላ ኣለዋ። ልክዕ ከምዚ ትማሊ ገዲፍናዮ ዝመፃና ማለት እዩ። ሽማግለ ተባሂሎም ዝግስፁ፣ ንፅቡቕ ነገር ዝመርሑ ኣቦታት ኣይምተሰኣኑን ነይሮም። ከም ሳልሳይ ኣብዚ ግዜ እዚ ብብዝሒ ብሕማም ዝሻገል ዘሎ ሕብረተሰብና ቀሊል ኣይኮነን። ኩላህና ንሪኦ ኣለና። ብውልቀ ሰብ ዘይኮነ ኮሚኒቲ ተትህሉ፣ እዚ ኮሚኒቲ ነዞም ብሕማም ዝሳቐዩ ዘለዉ፣ ኣብ ሽግራት ዘለዉ ኣሕዋትና እዚ ኮሚኒቲ ማእከሎም ነይሩ። ስለዚ ኮሚኒቲ ዘይምህላው ገለገለ እኮ እስኻ እውን ጠቒስካዮ ኢኻ። እቲ ኮሚኒቲ ስርሑ ንቀፃሊ ወለዶ እዩ። ምክንያቱ ንሕና ባህልና ብእምነትና ኣትሊስት ፈሊጥና ስለ ዝመፀና ንሕና ንሓይሽ ካብቲ ንእሽተይ። ነቲ ንእሽተይ ቆልዓ ግን ክብርታት ሃገሩ፣ ክብርታት ናይ ሕብረተሰቡ፣ ሃይማኖቱ፣ ንዕኡ ዝመስሉ ቆልዑ እንድሕር ደኣ ከተራኽቦ ዘይትኽእል ኮንካ፣ ጽባሕ ዝመጽእ ዋጋ ቀሊል ኣይክኸውንን እዩ። ሒዝካኒ። ስለዚ ጥቕሚ ናይ ኮሚኒቲ ወላሂ ዘርዚርካ ክውዳእ ኣይክእልን። ብሸነኽ ናተይ ክጥምቶ ከለኹ ማለት ልክዕ ከምዚ union is always powerful ይብሉ። ምሽ ጥርናፈ ሓይሊ እዩ ኩሉ ግዜ። ስለዚ እዚ ጥርናፈ እዚ እዩ ክፈጥር ዝኽእል ኣብ ስደት ማለት እዩ። ኮሚኒቲ ዘይብሉ ሕብረተሰብ ኩሉ ግዜ ጥፉእ እዩ፣ ብዘሕዝን ፍጻመ ማለት እዩ። ስለዚ ኣብ ብዙሕ ነገራት ንሕና ከም ሕብረተሰብ ኣብ ገለገለ ክህሉ ክእል። ንኣብነት ኣነ ብስዊድን ኣለኹ፣ ኣብ በዓል ስቶክሆሎም ዓቢ ኮሚኒቲ ኣሎ እያ። ኣብ ካልኦት ካብ ስቶክሆሎም ወፂኻ ግን ሰኣን ኮሚኒቲ ዝፍጠሩ ኣዝዮም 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 ብዙሓት ሽግራት ዝኾኑ፣ ካብ ዝገርመካ ካብ ዝሓለፈ 2 ዓመት ኣብዚ ዘለናዮ ቦታ ናይ ገዛ ናይ ውልቅና ኮሚኒቲ ፈጢርና ሲ ጥቕምና ኣብ ውሽጢ እዚ 2 ዓመት ርኢናዮ ማለት እዩ። ካልእ እትረፍ ደቅና ብሃገሮምን ዲኖምን ክፈልጡ ጀሚሩ። ሒዝካኒ ኣለኻ። ቆልዑት ደቂ 5 ደቂ 4 ዓመት ሕጂ ኣብቲ ኮሚኒቲ ዘለዉ ኣርካን ልእስላም ክንደይ ኢልካ ትሓቶ ቆልዓ ኣርካን ልእስላም ኸምሳ ብለካ ወብዝርዝር ኣብቱ ነግረካ። ሕጂ ረኣዮ እቲ ጥቕሙ እየ ድብለካ ዘሎ። ኣብዚ ናህና ኮሚኒቲ ኣብዚ ዘለናዮ ከተማ ሕጂ ወላሂ ንኣሽቱ ቆልዑት ንኣሽቱ ንኣሽቱ ቆልዑት ስለ እተጠረፉ ብዲኖምን ብናይ ሃገሮምን ትሓቶም ብጣዕሚ ብጣዕሚ ትግረም ኢኻ። ሶ ቪልከንስታን ኣብ ቤስትሮስ ዝበሃል እስላማዊ ኮሚኒቲ ዝፈጠርናሉ ባዕልና ማለት እዩ። ስለዚ እቲ ጥርናፈ ከሕፅራ ኣነ ነዞም ካልኦት ኣሕዋት ክህብ ጥርናፈ ብዓቢኡ ፓወር ስለ ዝኾነ ሓይሊ ስለ ዝኾነ ካባይ እያ ዝጅምር። ጥርናፈ ዘይብሉ ሕብረተሰብ ብዙሕ እዩ ዝጎድሎ እሞ እቲ ኮሚኒቲ ኣገዳሲ እዩ ከም ሕብረተሰብና ናብ ብዙሕ ነገር እዩ ክሽፍነልና ዝኽእል። ክምለስ እየ ኣብ ካልኣይ ድሕሪ እዞም ኣሕዋተይ ምዝራቦም ከዓ ንእሽተይ ክምላእ። ባረከላህ ፊክ ኣብሪም። ሽክራን። ማሻላህ ብዙሕ ኢኻ ታሽሙ ጌርካዮ ገሊፅካዮ ብፍላይ ኣብ ስዊድን። እንሻኣላህ እቶም ኣሕዋትና ከዓ እስኪ እንታይ ይብሉ? እንሻኣላህ ኖርድ እንታይ ትብል ብዛዕባ እዚ? ኣነ ዳ እንድዒ ወላሂ ሽወያ ምናልባት ሕፅረት ናይ ቋንቋ ይህልወኒ ይኸውን እዩ። ግን ወላ ሕጂ ተተዛሪብና ዳ ክነባላሽው ተዘይኮንና ላላ ብልዓክስ እምበር ኣብሽር ኣብሽር በሎ ጥራሕ ኣብሽር። ግን ሓንቲ ዛት ክነግረኩም እየ እምበር ብዙሕ ከማን ክዛረብ ኣይመስለኒ እየ። ሕጂ ነበይንኻ እውን ክትዕወት ትኽእል ኢኻ። ናይ ሓባር ዓወት ግን ዝበለፀ እዩ። ከመይ እንተኢልካ ማለት ከምዚ ሓደ ምስላ እዩ ወይ ሓዲስ እዩ። صلاة الجماعة خير من صلاة الفرد ب27 درجة። እዚ 27 ደረጃ ሕጂ ንምንታይ እዩ? ስብሓንላህ። እዚ 27 ደረጃ ናይ ሓባር ስለ ዝኾነ፣ ምስ ሓባር ስለ ዝሓበርካ፣ ናይ በይንኻ እውን ይቕበለልካ እዩ። ግን ምስ ብዙሓት ተኾይንካ ወይ ምስ ጀማዓ ተኾይንካ፣ ኩሉ ሻዕ ዝበለጸን ዝዓበየን ዝሰፍሐን ይኸውን። ሕጂ ኮሚኒቲ ኣድላዩ ኣብ ዝኾነ፣ ማለት ኣብ ዝኾነ ጉዳይ፣ ኣብ ጉዳይ ስራሕ ድዩ፣ ሓዳር ድዩ፣ ሽግራት ምፍታሕ ድዩ፣ ንዓወት ምርካብ ኣድላዩ። ኩሉ ሻዕ ጥሙር ተኾይንካ ዕዉት ኢኻ። እቲ ፍረ ናቱ ድማ ንኹሉ ስለ ዝበጽሕ እዩ። ካብኡ ንላዕሊ ተዛሪበ ሽወያ ከየብዝሓልኩም፣ ከይባላሸው ድማ። ላላ፣ ኣብሽር፣ ኣብሽር፣ ወላሂ ማ ቀሰርት፣ ማሻላ። ጽቡቕቲ ኣብነት ግን ሂብካ፣ ናይ ሰላት እውን ጽቡቕቲ ኣብነት እያ። ተፈደል። ያ፣ ኻላስ ይኣኽለና ሕጂ። ሽወያ ኣብ ደገ ከማን ስለ ዘለኹ እየ እምበር። መርሓባ። መርሓባ። እታ ዝበልካያ ስኒ ዓባይ ተኣሽሙ እያ፣ መምዘኒት እያ ከማን ንባዕላ ማለት እዩ። ሰላት ጀማዓ ኮንካ ትሰግዶን ንበይንኻ ኮንካ ትሰግዶ ከማን ፍልልዩ ስኒ፣ እቲ ጀማዓ ኮንካ ትሰግዶ እዩ ዝበለጸ ማለት እዩ። 27 ደረጃት ኣለዎ፣ እቲ ሓደ ግን ሓንቲ ደረጃ ኣላታ። ሕጂ እዚ ንባዕሉ ስኒ ምስ ጀማዓ ማዕረ ክንደይ ምስ ሓባር ኮንካ ትብሎ ነገር ውጽኢቱ ብዝበለጸ ምዃኑ ማለት እዩ። ኣላህ ስብሓነ ወተዓላ እውን ከምኡ እዩ ዝደልየካ ማለት እዩ። ብሓባር ኮንካ ንዝስራሕ ነገር ብሓባር ኮንካ ክትሰርሕ፣ እቲ በይንኻ ኮንካ ትሰርሖ ከዓ በይንኻ ኮንካ ትሰርሖ ማለት እዩ። ግን ንሕና ኣብቲ ናይ ሓባር ዓብዪ ጥቕሚ ከም ዘለዎ እዩ ክንርዳእ ንኽእል። ብፍላይ ኣብቲ ሕብረተሰብ ተሰዲድካ ኹን፣ ደቅኻ፣ ድሓር እቲ ቀንዲ ነገር ከዓ ኣብ ደቅኻ ዘሎ እዩ። ሕጂ ንበይኑ ሰብ፣ ሸባብ ኣለዉ ሕጂ ንበል፣ ስርሖም ምሻሎ ኣብ ስርሖም ውዒሎም መፂኦም ኣብ ገለ ገለ ቢዚ ገለ ኮይኖም፣ ካብ ገዝኡ ንስርሑ፣ ካብ ገዝኡ ንስርሑ። ግን ብድሕሪኡ ዘሎ ስድራ ምስ መስረትካ ግን ደቂ ምስ ገበርካ ብዛዕባ እዚኣቶም ከዓ ክትሓስብ ግባእ ማለት እዩ። ኣብዚ ሕጂ ዘሎ ዝረኣይ እቲ ማዕረ ክንደይ፣ እቲ ኮሚኒቲ ወይ ከዓ ማሕበር እዚ ማዕረ ክንደይ ኣድላይ ምዃኑ ሽዑ ኢኻ ትሪኦ። እቶም ኣቆልዑት ከመይ ገይሮም ክፋለጡ ደኣ፣ ከመይ ጌርካ እሞ ክትፋለጦም? ኣብ ሓደ ማሕበር እንድሕር ዘይብልካ ኮይኑ፣ ምስቶም ደቂ ዓዶም ከመይ ገይሮም ክፋለጡ? ከመይ ጌርካ ተዋስቦም? መውስቦ ከመይ ጌርካ ትፈጥር? ከመይ ጌርካ ተምህሮም? ከመይ ጌርካ ናይ ሕብረተሰቦም ጉዳይ ፈልጡ? ቋንቋኦም ከመይ ገይሮም ፈልጡ? ብዙሕ ነገራት እዩ ዘሎ፣ ብሓቂ ዓብዪ ነገራት እዩ። ስለዚ እንሻ ኣላህ ያኒ ክትቅጽሉ፣ ብድሕሪኡ መን እዩ ዘሎ? ኣልሓምዱሊላህ፣ በኺታ። ናይ በኺታ ሕጂ ማለት እዩ። ናይ ደቂ ኣውስትራልያ። ሰላም ዓለይኩም። ወዓለይኩም ሰላም ወረሕመቱላሂ ወበረካቱ። ሰላም ዓለይኩም ኩልኩም ኡስታዝ ኣዳምሶ። ወዓለይኩም ሰላም ወረሕመቱላሂ ወበረካቱ። በዓል ሓሚመ ኣለኹ፣ በስ እዛ መደብ እዚኣ ኣገዳሲ ስለ ዝኾነት እየ ደሓን ንእሽተይ እየ ርእይቶ ክህብ እየ። ተፈደሊ። እዛ ኮሚኒቲ ዝበለጸት እያ እብል ማለት እየ ኣነ። ያዕኒ እቲ ሕብረተሰብካ፣ ኩላትካ ተጠርኒፍካ ኮሚኒቲ ኢልካ ክትከይድ ከለኻ ከምዚ ዳ ፋሚሊ ኢልካ ትኸይድ ወይ ዝናፈቕካዮ ሰብ ወይ ከዓ ዝኾነ ነገር ከማኽረካ ኢልካ ተጨናኒቕካ ምሽ ከም ፍሬንድኻ ትሪኦ ሰብ ወይ ከም ፋሚሊኻ ትፈትዎ ሰብ፣ ኣነ ኮሚኒቲ ከምኡ እየ ዝሓስቦ። ምኽንያቱ እዚ ዓዲ ከምዚ ብክባን ዕፅዋን ድዮም ዝብልዎ ተጋሩ፣ ከምዚ ተዓፂና ኢና ብክባን ዕፅዋን በቶም ፀዓዱ ማለት እዩ። እላ እቲ ከይድካ ሽግርካ ተናፍሶ ናብቶም ኮሚኒቲ ኢኻ። ዘለካ ፀገም ድዩ ዘለካ ከይድካ ትስሕቕ ከማን ከም ዘስየም ቋንቋ ከማን፣ ደቅኻ ወለዶታትካ ከይድካ ሲ እታ ኮሚኒቲ እያ። ግን ዘለካ ፀገም ኣብቲ ኮሚኒቲ ኸ ተዋሕድ ዝበሃል ኣሎ፣ ሓድነት ጥርናፈ ኣሎ ድዩ? እዛ ኮሚኒቲ ንክትዓብን ንክትቅፅልን ሲ ጥርናፈ ኣሎ ድዩ? ኣነ ደልየ ግን ከማይ ዝኣመሰለ ኤርትራዊ እስኻ ድዩ ኣብ ሪም ድዩ ከይድና ኸ ነዛ ኮሚኒቲስ ነማዕብላ ዲና ንጉስጉሳ ዲና ኣምፂናስ ንዕብያ ዲና? እዚ እዩ ደሎ። ይጅመራ እኮ እየን ክንደይ ኮሚኒቲ ፋሕ ክብላ እውን ንሪአን ኢና። እዚ እንታይ እዩ? ተዋሕድ ስለ ዘየለ፣ ጥርናፈ ስለ ዘየለ እየ ዝብል ኣነ። ሓታ እብላኻ እየን እዘን ኣብዚ ናይ ደቂ ኣንስትዮ ሶሻል ወርክ ፀገምካ ከተካፍለን ከለኻ፣ ኣብዚ ናይ ሳይኮሎጂ ክትከይድ ከለኻ፣ ዲፕሬሽን ተጌርካ ኮሚኒቲ ኣለካ ዶ እብላኻ ይሓቱኻ እዮም። ስጋዕ ክንዲ ምንታይ ረብሓ ከም ዘለዎ ስለ ዝፈልጡ ኮሚኒቲ ኣሎ ዶ ናይ ዓድኺ ትኸዲ ዶ እብላኺ። ፋ ፋሚሊ የብለይን፣ ፍሬንድ የብለይን፣ ኣነ ጭነቕ ኣለኹ፣ ኣነ ከም ዝኸውን ኣለኹ ክትከብሎ ትኽእላ ተቐዳዲምን ነታ ኮሚኒቲ እየን ዘለዕላ። ምክንያቱ ይፈልጥዎ እዮም እቲ ኮሚኒቲ ንክንደይ ሰብ ይጥርንፍ፣ ንክንደይ ሰብ ካብቲ ጭንቀትን ካብቲ ዘለኻዮ ታእሽምን ከም ዘውፅአካ ይፈልጡ እዮም። ካልኣይ ከዓ እቲ ናይ ኮሚኒቲ ክራይ ድዩ ወፃኢታት ድዩ ክገርመካ ኣዳምሶን፣ ከምዚ ኣውፅእ 10 ቅርሺ ኣውፅእ ሕርካም ኣውፅእ ኣዋፅእ ዝበሃል ነገር የለን። እስኻ ኮሚኒቲ ከም ዘለካ፣ ጥርናፈ ከም ዘለካ፣ ክንዲዚ ሰብ ኣለኒ ክንዲዚ ገለ ኣለኒ ኢልካ ካብኡ ርኢስ ከምዚ ለጅና እንድሕር መሪፅካ ክልተ ሰለስተ ሰብ ድሕር ነቲ ለጅና ኣፅዲቕካያ ናይታ ኮሚኒቲ ኣብኣ ተፈረመ እሶም ሒዞማ ናበይ እዮም ዝኸዱ? ናብ መንግስቲ እዮም ዝኸዱ። ንሕና ነቲ ህዝብና ኣብ ዲፕሬሽን ከይወድቕ ፋሕፋሕ ንኸይብል ንኸይጠፍእ ድሕር ክትብሎም ኮይንካ ነቲ መንግስቲ ሓጋዚ እያ። መንግስቲ መፅያ ከዓኒ 100,000 እያ ትስልዐልካ። ካብ ክራይካ ኣትሒዝካ ኣትሒዛ ካብ ወፃኢታትካ ድዩ ኮምፒውተራታትካ ድዩ ሰክሬታርያ ኣብኡ ድዩ ተቐባሊ ድዩ እንታይ ወፂኻ ባርቢኪ ክትገብር ዲኻ ወፂኻ ከምዚ ክትዛወር ዲኻ ደቅኻ ኣብኡ ክመሃሩ ቋንቋ ናይ ኣዴኻ ዲኻ ብዙሕ ወፃኢታት ብ100,000 ዝተሰልዐ ናይ መጀመርያ ወርሓዊ ከዓ ትስልዐልካ እያ። ስለምንታይ እትው ክትብል ከለካ ሽምካን ናምበር ቴሌፎንካን ቆፀራ ከም ዘለካን ኣብዚኣ ፀሓፍ ኣብሉኻ። ስለምንታይ ፈርም ይብሉኻ? እሱ ሒዞሞ ናብ መንግስቲ ስለ ዝኸይድ ክንድዚ ተቐቢልና ክንድዚ ከዓኒ ሓሳቦም ወሲድና ክንድዚ ከዓኒ ኣዕጊብና ኣሕጒስና ኢሎም ከዓ እሳቶም ናብ መንግስቲ ይኸዱ። እሱ ሒዞም ከዓ ካልእ ይወርደሎም ገንዘብ ስእልካ እኮ ኣይኮነን። ሕጂ ሲ ባዕልና ንባዕልና እንድሕር ዕቢናያ እቲ ሰላዒታት ከዓ ሳንቲም ዝወፅእ ነገር ኣይኮነን። ያብት ሳንቲም ካብ ጁባና ኣይወፅእን እዩ። ስለምንታይ ተኣከብ ምፃእ ኢሎም ይፅውዑኻ? ረብሓ ንዕኦም፣ ረብሓ ንዓና፣ ረብሓ ንኩልና ማለት እዩ። ረብሓ ንደቅና። ሕጂ ሲ ባዕልና ኢኻ ነታ ገዛኻ ባዕልኻ ኢኻ ተፀብቓ፣ ባዕልኻ ኢኻ ተፍርሳ። ኣዳምሶን ኮሚኒቲ እንድሕር ከይድካ ባዕልኻ ኢኻ ነታ ኮሚኒቲኻ ሓፍ ተብላ፣ ባዕልኻ ከዓኒ ከምዚ ናይ ህዝቢ በቃ ዝብልዎ ዝኾነ ነገር ስፖርታዊ ናይ ህዝቢ እዩ፣ ስፖርታዊ ሙዚቀኛ ባዕሉ እዩ ሓፍ ዘብሎ፣ ባዕሉ እዩ ክብ ዘብሎ ዝበሃል። እታ ኮሚኒቲኻ ከዓ ባዕልኻ ኢኻ ሓፍ ተብላ፣ ባዕልኻ ኢኻ ተውድቓ። ድሕር ሓንቲ ጠፋሽ ዳሻሂድላ ደይ ትኸይድ ከምኣ ትጥፍሽ ከዓ እታ ኮሚኒቲ ከምኣ። ድሕር ከይድካ ተማዕብላ ኮይንካ ከዓኒ መንግስቲ ኣሎ ባዕሉ ዝስልዓልካ። ናይ ስፖርት ድዩ፣ ናይ ዝኾነ ነገር ትገብሮ ድዩ፣ ናይ ትምህርቲ ድዩ፣ ተማኽሮ ድዩ፣ ሓታ ስድርኻ ከተምፅእ ደገፍ ናይ ኮሚኒቲ ይደሊ ኣለኹ ተይልካዮም ካብ ኮሚኒቲ ተፈረመ ኣነ ጓለይ ከምፅእ፣ ኣደይ ከምፅእ፣ ሓፍተይ ከምፅእ ተይልካዮም ናይ ኮሚኒቲ እውን ይሰርሕ እዩ። ተኣሽሙ ኣለዎ፣ ንባዕሉ ባይታ ኣለዎ። ንጥቕምና እኳ እዩ፣ ግን ኣይርድአናን እዩ። ስእልካ ከዓ ኣይኮነትን እታ ኮሚኒቲ ትወፅእ። ብሰለስተ ለጅና ፈላጣትን ምሁራትን እሙናትን ዘየጠፋፍኡ እያ ትወፅእ። ሕጂ ሲ ኮሚኒቲ ዓቢ ሓገዝ ከም ዘለዎ እየ ኣነ ዝፈልጥ ኣዳምሶን። እሞ ግን ባዕልና ንባዕልና፣ ባዕልና ነጥፍኣ፣ ባዕልና ከዓኒ ንዕብያ ማለት እዩ። እዚ እየ ክብለካ ደሊ እሞ ከም ኮሚኒቲ ዝኣመሰለ የለን። طيب. ስቕ ኢልካ ከዓ ኣይኮኑን፣ ተመረፁን ተኣመኑን እዮም ከዓኒ ኣብታ ኮሚኒቲ ኮፍ ዝብሉ። እዋ፣ ኣርባዕተ ነጥቢ። ባረከላ ፊኪ በኺታ፣ ሽክረን። ሕጂ ኣብዚ ናይ በኺታ እንድሕር ርኢና፣ እቲ ኮሚኒቲ ፍሽለት ከጋጥሞ ዝኽእል ብምንታይ እዩ? ስለምንታይ እዩ? ክቋወም ከሎ ንባዕሉ ስለምንታይ እዩ ዝቋወም ዘሎ? ሓደ ማሕበር ከተቋወም ከለኻ፣ ሓደ ማሕበር ከምዚ ንግበር ኢልካ ክትዘራረብ ከለኻ ብንእሽተይ ይጅምር። ነቲ ስኻ ትሪኦ ጥቕምታትን ነቲ ስኻ ትሪኦ ጸገማት ክፈትሓልካ ዝኽእልን ብሓባር ኮንካ ክትሰርሖ ዘኽእለካ ነገራት ስለ ዘሎ ኢኻ ብሓባር ኮንካ ትሰርሕ ዘለኻ። ስለዚ እዚታት ኣሚንካሉ እንድሕር ደኣ ጀሚርካዮ፣ እንታይ እንዳገበርካዮ ትኸይድ፣ እንዳማዕበልካዮ፣ ኣበይ ክበጽሕ ከም ዘለዎ ቁሩብ ተኣሽሙ፣ ተኽጢጥ የድልየካ። ከምዚ ናይ ስትራቴጂ ተኽጢጥ ዝብልዎ። እዚ ነገር እዚ ስኒ ንዓና ጥራሕ ደይኮነ ንደቅና ከማን ከም ዝኸውን ኣለዎ ኢልካስ ቅድሚ ነቲ ነገር ምግባርካ ሓሲብካ ትዛተየሉ፣ ሕግታትን ስርዓታትን እናገበርካሉ፣ መሰበልካዮ ሽዑ ነዚ ግን መብዛሕትኡ ሕብረተሰብና፣ ከምዚ ስቕ ኢሉ እዩ ዝገብሮ ኖ። ምኽንያቱ ክጥርነፍ ስለ ዘለዎ፣ ጸገማት ስለ ዘለዎ ማሕበር ደይንቋቋም ከምዚ ደይንገብር ገለ ኢሉ፣ ብሓባር ይገብር እሞ፣ ሕጂ ነቲ ዘጋጥሞ ሽግራት ክመጽእ እንከሎ፣ እንዳ ዓበየ እቲ ነገር ክመጽእ እንከሎ፣ ዘቐመጠሉ ሕግታትን እንተኣሽሙን ስለ ዘየለ፣ ካልኦት መጺኦም እውን ብቐሊል ከፍርስዎ ይኽእሉ ማለት እዩ። ሶ፣ እዚታት እውን ሓደ ካብቲ እንተኣሽሙ እዩ። ምናልባት እዚ ክንሪኦ ንኽእል ኢና ኣብ ዝመጽእ ግዜ፣ ምስቲ ብፍልጠታዊ ደረጃ ማለት እዩ። እንታይ ክንገብር ኣለና? ሓደ ማሕበር ክቋቋም እንድሕር ኮይኑ እንታይ ቅጥዕታት ከማልእ ኣለዎ? እንታይ እንታይ ክገብር ኣለዎ? ከመይ ገይሩ ኸ ሓደ ማሕበር ከቋቋም ኣለዎ? እቲ ማሕበር ንምንታይ ታርጌት ዝገበረ እዩ? እዚ ኩሉ ነገራት እንሻላ ዝመጽእ ዘሎ እውን ብሰፊሑ የምኪን ንዛረበሉ ብኢዝኒላህ። ኣቡ ሙሳ፣ እንሻላ ሕጂ ናባኻ ኣቡ ሙሳ። ኣቡ ሙሳ እንታይ ትብል ኣብዚ? ሰላም ዓለይኩም ወረሕመቱላሂ ወበረካቱ። ወዓለይኩም ሰላም ወረሕመቱላህ። ማሻላህ ተባረካላህ፣ ባረካላህ ፊክ፣ ሸኽ ኣዳምሶን፣ ነዚ መድረኽ ዝኸፈትካዮ፣ ብጣዕሚ ተደላይነት ኣለዎ ኣብ ናትና ሕብረተሰብ። And ስጋብ ሕጂ ደይ ምስታፍና ከማን፣ ሉልኣሰፍ ሓደ ሓደ ግዜ ኣብ ገለ መሽቁል ገለ ንኸውን ብከምዚ እዩ። ዓላ ኩሉ ሓል እዚ ኣርእስቲ እዚ ስፍሕ ዝበለ ኣርእስቲ እዩ። ብጣዕሚ ኣነ ካብ ተቐመጥኩሉ ኤውሮፓ ካብ ኩሉ ዝግረመሉ ዝነበርኩ ኣብ ኣካይዳና ንሕና ማለት እዩ፣ ከም ኤርትራውያን ወይ ሓበሻ ኮይና ኣብ ኤውሮፓ ምስ ተሰደድና፣ ብዙሕ ዓይነት ኣሰዳድዳ እንድዩ ዘሎ። ሲንግል ኮይንካ ትስደድ፣ ዳሕራይ ሓዳር ትገብር፣ ቆልዑት ተምጽእ። ሕጂ እቲ ኮሚኒቲ ኣበይ እዩ ንዓኻ ዝጠቕመካ ወይ ኣበይናይ ግዜ ኢኻ ትደልዮ እናስተውዓልካሉ ኢኻ ትኸይድ። ከማና ዓቢና ዝመጸናሉ ከምቲ በዓል ኣቡሪም ገልጾ ዝጸንሑ ወይ እዞም ኣሕዋትና ካልኦት ናትና ባክግራውንድ ብከምኡ ዝተሃነጸ እዩ። መብዛሕትና እቲ ማህበራዊ ኣቀማምጣና ኣብ ገዛውትና ኣብ ዝተቐመጥናሉ ዓዲ ድዩ፣ ከተማ ድዩ ብከምኡ ተሃኒጽና ስለ ዝመጻና ኣብቲ ነብስና ብዙሕ ታሽሙ ኣለዎ። እንታይ ዓይነት፣ እንታይ እቲ ጌጋ፣ እንታይ እቲ ጽቡቕ መሪጽና ስለ ንኸይድ፣ እታ ነብስና ከኣኒ እቲ ሕርያ ናይ ነፍስኻ ካብቲ መስመር ኣይተውፅኦን ኢኻ። ባዕልኻ ወናኒ ትኸውን ነታ ነብስኻ። ኣብ ክትቐጽዓ ትጅምር ነታ ነብስኻ። ኣብ ዴኬር ንኸይትኸይድ። እንተ ደኣ ድሌት ናይ ትምህርቲ ኣለካ፣ ንትምህርትኻ ትቕጽል። ዝዕንቅፈካ ነገር እውን ብዙሕ የብሉን። ካልእ ኩነታት ተደኣ ዓንቂፍካ። ናትካ ንነብስኻ ግን ነጻ ድሕሪ ሰዲድካያ፣ ስድቲ ሰዲድካያ ግን ኣብ ደይ ቦታኣ ምስ ደይ መካይድኻ ምስ ትኸይድ ኣብ ሓደጋ ትወድቕ ማለት እዩ። ሕጂ እዚ ናይ ኮሚኒቲ፣ ከም ዓዲ እንግሊዝ ሕጂ፣ ብናይ ከም ዓዲ እንግሊዝ ክዛረብ፣ እቲ መጀመርያ ኣብዛ ዓዲ ተገረምኩሉ ምስ መጻኻ ኣበይ ናይ ኮሚኒቲ ትደሊ ኢሎም ከማን ይሓቱኻ እዮም፣ እቲ ቦታ ዝህቡኻ እቲ ትቕመጠሉ ኮሚኒቲ ኣሎ የለን። ሕጂ እዚ ተነጺፉ ስለ ዝጸናሓና፣ ናይ ብሓቂ ንዕኦም ከኣ ኣብዚ ከኣኒ ብጣዕሚ ታሽሚ ነይሩ። ናይ ሶማል ኮሚኒቲ፣ ናይዞም ኤዥያን፣ ባንግላዴሽ፣ ኢንድያን፣ ፓኪስታን፣ ናይ ኤርትራውያን ኮሚኒቲ ከምኡ እንዳበለ በብቦትኡ እዩ ዘሎ። ስጋብ ሕጂ ብከምኡ እዩ ዝቕጽል ዘሎ እቲ ኣቀማምጣና። መብዛሕትና ሕጂ ኣብ ሓደ ከባቢ ንቕመጥ፣ ብዙሓት ኣነ ዝቕመጡ ሕጂ ብዙሓት ኤርትራውያን ኣለዉ። ምኽንያቱ እቲ ኮሚኒቲ ክመርጾ እንከለኹ ኣብኡ ስለ ዝመረጽክዎ። And እዚ ከም ነብሰይ ክሪኦ እንከለኹ ማለት እዩ። ኣነ ዓብየን ነፍስ ተስሞ ኮይነ ስለ ዝመጻኹ። ኣብቲ ኮሚኒቲ እንታይ ተዓዊተ ኣብቲ ግዜ እቲ ምስ ሰብ ትላለ፣ ዝኾነ ብኩዕሶ ድዩ ብትምህርቲ ድዩ ብገለመታት ዝኾነ ነገር ኣቀራርበካ እዩ። እቲ ኮሚኒቲ ኣለዎ ናቱ ኔጋቲቪቲ ከ ኣለዎ፣ ናቱ ጉድለታት ከ ኣለዎ። ሓደ ካብቲ ጉድለታቱ፣ ምፍልላይ፣ እዚ ደየድሊ ናይ ብሄራዊ ብሄራት ዓይነት ጌርካ ኮሚኒቲ ምፍጣር ክንዲ ድጥርንፈካ ይፈላልየካ እዩ። እዚታት ኣለዎ ጸገም። እዚ ደሓን ጸገም ነው ዝፈኑ ግዜኡ ኣብ ካልእ ግዜ ንዛረበሉ ንኸውን። And ግን ኣብቲ ኣነ ዝሪኦ፣ ያኒ ምስ ግዜ እንዳነወሐ እንዳስተውዓልካ ምስ ትኸይድ ግን ኣብ ገዛኻ ንስኻ፣ ያኒ ተመርዒኻ ሓዳር ጌርካ ኣቑልዑትካ ከመይ ጌርካ ተዕብዮም ብጣዕሚ ኣገዳሲ እንዲ፣ እቲ መሰረት እንዲ፣ እቲ ቤዝ ኣቦ ከም ድላይ ድኣቱ፣ ከም ድላይ ድወፅእ፣ ኣደ ከምኡ ተኮይና ኣብቶም ኣብ ገዛኻ ናትካ ናይ ባዕልኻ ኮሚኒቲ እውን የብልካን። ኮሚኒቲኻ ኣብ ገዛኻ ክጅምር ይኽእል እዩ። ዳሕራይ ምስ ደቂ ሓወቦታቶም፣ ደቂ ሓትነታቶም እቶም ቀረባ ኣብ ሓደ ከተማ እናተቐመጥካ ኣይተራኽቦምን እንድሕር ኮይንካ፣ ዝያራ ኣይትገብርን እንተኮይንካ፣ ዒድ መፂኡ ከማን ብቴሌፎን ጥራሕ ድሕር ትውድኦ ኮይንካ፣ እቶም ኣቑልዑት ያኒ ካባኻ ዝወረስዎ ነገርሲ፣ እቲ ንሕና ዝዓበናሉ ነገርሲ ብጣዕሚ የለን፣ የለን፣ ኣብ ቦትኡ የለን። ሕጂ እዚ ኣሎ። ዳሕራይ ከኣኒ ኣብ ኮሚኒቲ ምስ ትኸይድ፣ ከምዚ ሓፍትና ትገልጾ ዝጸንሐት፣ ብዙሕ ነገር ክሕግዙኻ ይኽእሉ እዮም። ናይ ወረቐት ጸገም ተለካ፣ ኣብኡ ምስ ትኸይድ ከተንፍስ ትኽእል፣ ዘለካ ጸገማት ክትገልጸሎም ትኽእል። ያኒ ብድከኣሎም ክሕግዙኻ እዮም፣ ተደይሕግዙኻ ከኣኒ ሓበሬታ እውን ይህቡኻ እዮም። ኣብኡ ስለ ዘሎ፣ ቅድሚኻ ስለ ዝመጹ ወይ ከኣ ኣብኡታት ስለ ዝሰርሑ፣ ከምኡታት ስለ ዝፈልጡ ማለት እዩ። እንተ ደኣኒ ኮሚኒቲ ዘየለ ግን፣ ያኒ እቲ ዘለካ ኣብ ካልእ ዲፕሬሽን ኮይኑ ወይ ከኣኒ ኣብ ካልእ ካልእ ከእትወካ ክእል እዩ። ዳሕራይ እታ መጀመርያ ክጅምር ከለኹ ዝገለፅኩዋ ሰለስተ ዓይነት ኣመፃፅኣ ኣለና ኣብዚ። እቶም ዓብዮም ዝመፁ፣ ጎቢዞም ዝመፁ፣ በዚ ኩሉ ፀገማት ተሳጊሮም ዝመፁ ኣብዚ ግዜ እዚ ንሪኦም ኣለና። ኮሚኒቲ እንከሎ ኣብ ካልእ ዝኸሩ እንታይ እዚ ሕጂ ሓደ ሓደ ግዜ ከምቲ ዓንተይ ዝበልክዎ እታ ነብስኻ እንተ ደኣ ነፃ ሰዲድካያ፣ ኤውሮፓ ኣትየ እሞኒ ፍሪደም ረኺበ ኢልካ እንተ ደኣ እስኻ ምስ ድላይካ ትኸይድ፣ ምስ ድላይካ ተብል ኮይንካ ኣብ ተደለየ መንገዲ ትሕዝ ትኽእል ኢኻ። ኣለዉ ከዓ ፅኑዓት ከዓኒ ሃደፍ ናቶም ኣነ ክመሃር ድሌት ናይ ትምህርቲ ኣለኒ ኢሎም ከዓኒ ስጋብ እቲ ዝደለይዎ ቦታ ክበፅሑ ዝኽእሉ ማለት እዩ። ወይ ከዓኒ ተመርዒኻ ከዓኒ ኣቑልዑት ተወልድ እሞ እቶም ኣቑልዑትካ ግን ከመይ ጌርካ ከም ትርብዮም፣ ኣብ ኮሚኒቲ ከመይ ጌርካ ከም ትሕውሶም ዘይርድኣካ። እስኻ ክኸዱልካ ትደሊ። ኩሉ ወላዲ ውላዱ እቲ ዝነፍዐ ተምሃራይ ክኾነሉ ወይ ከዓ እቲ ዝተባህለ ኣብ ዱንያ ዘሎ እቲ ክኾን ዝደሊ፣ ፓይለት ክኾነሉ ደሊ፣ ዶክተር ክኾነሉ ደሊ። ግን ከመይ ገይሩ ክበፅሖ እንተ ደኣ ዘይተበሎ? እሱ መሰለን ሳይንስ ፈቱ ክኸውን ቆልዓ፣ እስኻ ከዓኒ ኖ ኖ እስኻ ኣካውንታንት ክትከውን ኣለካ ኢልካ ድሕር ስግድዶ ኮይንካ ኣብዚታት ፀገም ኣሎ። ሕጂ ፍቲ ክምለስ ናብቲ ናይ ኮሚኒቲ ኣብኣቶም ምስ ትኸይድ ሓገዝ ናይቲ ቆልዓ እንታይ የድልዮ ኣብ ትምህርቲ እውን ክሕግዙካ ክእሉ እዮም። ስለዚ ሰፊሕ እንዲ እዚ ኣርእስቲ እዚ ግን ብንእሽቱ ጥራሕ ትንክፍ ኣቢለልኩም ዘለኹ። ንኻልኦት ዕድል ክህብ እንተ ደኣ ግዜ ተረኺቡ ካልኣይ ግዜ ተመሊሰ ቀፅል ማለት እዩ። ሰላም ዓለይኩም ወረሕመቱላሂ ወበረካቱ። ወዓለይኩም ሰላም ወረሕመቱላሂ ወበረካቱ። ባረከላሁ ፊክ ኣቡ ሙሳ። ፅቡቅ ገሊፅካዮ። ብፍላይ ድማ ኣብቲ ኬፍ ነጃሕ እቲ ዝነበርኩሞ ቦታ ማለት እዩ፣ ከመይ ገይሩ ሳክሰስ ከም ዝኾነ፣ ከመይ ገይሩ ሳክሰስ ከም ዝኾነ በቲ ንስኻ ዝበልካዮ፣ እስካ ሓንሳብ፣ ኦኬ፣ በቲ ንስኻ ዝበልካዮ ከመይ ገይሩ ብፍላይ ኣውሮፓውያን ንባዕላቶም ሲ ነዚ ማሕበር ጌርካ በቲ ናይ ሃገርካ ኮሚኒቲታት ክትቋቋም እንተ ደኣ ዝፈቕዱ ኮይኖም ብጣዕሚ እዚ እውን ደስ ዝብል እዩ። እዚ ሕጂ ኣይ ቲንክ ኣነ ሕጂ ኣብ ስዊድን ሓደ ነገር ዝረኣኽዎ ኣሎ። ንኣብነት ሕጂ ቋንቋኻ የምህሩኻ ኣብ ገለ ክላሳት ሂቦም ሲ ነቲ ናይ ኣደ ቋንቋኻ ከማን ንኽትመሃር ገብሩኻ ከምዚ ዓይነት ዝሰማዕክዎ ነገር ኣሎ ኖ። ሶ ሕጂ እዚ ስኒ ብጣዕሚ ንሕና ከነብሎ ዝግባኣና እዩ። ነዚ እሳቶም ከማን ከምዚ ገይሮሞ ኣለዉ፣ ኣፍቂዶሞ ኣለዉ። ስለዚ ንስኻ ብቐዳምነት ክትገብሮ ዝግባኣካ ማሕበር ጌርካ ማለት እዩ። ዝበልካዮ ሓንቲ ነገር ኣላ፣ እዚ ናይ ምፍልላይ ናይ ቀባኢል። ኣብዚ ምፍላይ ናይ ቀባኢል ይርከብ እዩ የብል እዩ። እንታይ ኣሎ ምስልካ? ዋላ ዝኾነ ቀቢላ እውን ናቱ ክቋቋም ይኽእል እዩ። ኣነ ሕጂ ከም ምንታይ ኢና ንወስዶ ዘለና ምሰካ? ኣብ ሓንቲ ዓዲ ሕጂ ማሕበር ክንብል ከለና እቲ ዘጋጠሞ ሽግራት ኢና ገሊፅና። ኦኬ፣ ኣሎ እዚ ሽግራት እዚ ግን ሓፈሻዊ ዝጠምረካ ነገራት ከዓ እንዳወሰድካ ትኸይድ ማለት እዩ። ሓፈሻዊ ዝጠምረካ ነገራት ንኣብነት ሕጂ እንተረኣይልና ሙስሊሚን እንድሕር ኮይኖም እቲ ሙስሊም ነቶም ደቆም ቁርኣን ከምህርዎም እዮም። ስለዚ ቁርኣን ክመሃር እንድሕር ኮይኑ ከዓኒ ሓባራዊ ዝኾነ እዩ፣ ወላ ኣብ ቀቢላ ዝተመርኮሰ ነገር ኣይኮነን። ሕጂ ከተኣሳስረካ ዝኽእል ነገራት ስለ ዘሎ ብኡ ክትጅምሮ ይግባኣካ። በቲ ተኣሽሙ ግን እንተ ደኣ እስኻ ተረኺብካሉ ዘለኻ ነቲ ባህሊ ናተይ፣ ነቲ ባህሊ ጥራሕ እንድሕር ኣተኪሩ፣ ነታ ባህሊ ጥራሕ ሒዝካ እንድሕር ከይድካ፣ እሞ ነታ ባህሊ ንኸተጠንክራ ኢልካ ኣብኡ ዘይከውን ነገራትን ጓይላታትን ገለመታትን እንድሕር ጌርካ፣ መሰለን እየ ዝብለካ፣ ኣብነት እየ ዝበካ ዘሎ። ከምዚ እንድሕር ኮይኑ ምናልባት ቀቢላታት እውን ነናቶም ዝኾነ ባህላዊ ተኣሽሙ ክህልዎም ይኽእል እዩ። ስለዚ ኣብዚ እንዳተፈላለኻ ትኸይድ ማለት እዩ። ሶ ሕጂ እቲ ንዓኻ ክጥርንፈካ ዝኽእል ከም ማሕበር ንብሎ ዘለና ሕጂ ንምንታይ እዩ? እቲ ቤተሰባዊ ክብርታት ናቱ ከመይ ገይሩ ሒዙ ይኸይድ፣ ደቅኻ ከመይ ገይሮም ምስቶም ካልኦት ደቂ ይዋሰቡ፣ እዚ ሓደ እቲ ኮሚኒቲስ ከም ሓደ መዋስቦ ክኸውን ኣሎ፣ ብፍላይ ኣብዚ ኣውሮፓ ከይጠፍኡ ካቶም ኣቑልዑት ማለት እዩ። ሶ ብድሕሪ እዚ ብዙሕ ጥቕምታት ስለ ዘለዎ እቲ ማሕበር ከመይ ጌርካ ከተማዕብሎ ኣባኻ ተመርኮሰ ይፈለን። ሕጂ ሓንቲ ማሕበር ኣይኮነትን ኣብ ዓለም ሓንቲ ዓይነት ዲዛይን ጌርካ ከምዚ ክትከውን ኣለዋ ትብላ ማለት እዩ። ከከም ኮሚኒቲ፣ ከከም ጉዳዩ፣ ከከም ሓንቲ ቀቢላ እንድሕር ኣብ ሓንቲ ቦታ ኣላ፣ እሶም ማሕበር ገይሮም ልክዕ እዚ ዓይነት ክጥቀሙ ይግባእ ማለት እዩ። ኣብ ሓንቲ ቦታ እንድሕር ከይዶም፣ ሕጂ ኣብ ኣውስትራልያ ናይ ሓንቲ ማሕበር ኣለዉ፣ መብዛሕቶም ትግረ እዮም ንበል፣ ወይ ከዓ መብዛሕቶም ቢለን እዮም ንበል። እዚኦም ሕጂ ማሕበር ገይሮም ብናቶም ነቶም ደቆም ከይጠፍዎም ምግባር ማለት እዚ እዩ ሕጂ ንሕና ንዛረበሉ ዘለና። ሕጂ ተረዲእኩም? ኣብቲ ናይ ቀቢላ ኩሉ ኦርጋናይዝ ክኸውን ኣለዎ፣ ኩሉ ቀቢላ ብሓደ ከም ዝኸይድ ኣለዎ ይኮና ንሕና ንብል ዘለና። ግን ኩሉ በብናቱ ማሕበር ኣቋቒሙ ከይጠፍኦ ቆልዑቱን ክመሃሩ ምግባርን ባህሎምን ቋንቋምን ከተውርሶም ምግባር፣ እዚ እቲ ዓብዪ ተኣሽሙ ማለት እዩ። ብሓባር ኢና ንሕና ሓፈሻዊ ኢና ንዛረበሉ ዘለና ማለት እዩ። ሽኩረን ብለኩም ኣብዚ። ሓምድ፣ እንሻላ፣ ሓምድ መፂኻ ነርካ ምስለኒ ቀዳማይ። ትፈደል ሓምድ፣ ድሓር ሄደን ኣላትና። ትፈደሉ። ኦኬ፣ ሰላም ዓለይኩም ወረሕመቱላሂ ወበረካቱ። ወዓለይኩም ሰላም ወረሕመቱላህ። ስፒከር ገይረ ኣለኹ። ጽቡቕ ስማዕ ኣሎ? ኣይዋ፣ ስማዕ ኣሎ። ትፈደል ሓምድ። ኦኬ፣ ጀዛከላሁ ኸይር። ናይ ብሓቂ እዚኣ ኣርእስቲ ብጣዕሚ ኣገዳሲት እያ። ዓቢ ግደ ኸኣ ዘለዋ ኣብቲ ውልቂ ህይወትና ድዩ ወይ ኣብቲ ማሕበራዊ ህይወትና ድዩ ብጣዕሚ ዓቢ ግደ ኣለዋ። እሳ ነቲጃ እያ ተርእየካ ማለት እዩ። ግን ሕጂ ክልተ ሸነኽ ኣለዎ እዚ። ያ ተንጃሕ ያ ተፍሸል ከኣ ዝበሃል ነገር ኣለዎ ኩሉ ግዜ። ዝኾነ ነገር ማለት እዩ፣ ወይ ዝኾነ ትካል፣ ሓታ ከም ትካል ወላ ንቑጸራ፣ መብዛሕትኡ ግዜ ሕጂ እዚ ናይ ኤርትራውያን ክፈሽል ኢኻ ትርእዮ። ዘይምስምማዕ ገለ፣ ንምንታይ እንተ ኢለ፣ ኣነ ሕጂ ንባዕለይ ተመክሮ ስለ ዘላትና ሓንቲ ኣብዚ ምጽእ ምስ በልኩ፣ ብጣዕሚ እየ ተጓይየ። ምኽንያቱ ኣገዳስነት ስለ ዘለዋ፣ ኢደይ ምስኦም ክሕውስ፣ ካብቲኦም ቀዳሞት ከማን ዝጎይ ዝነበርኩ ነዚ ነገር እዚ ክነጅሕ ኢለ ዝጽዕር ዝነበርኩ እየ ማለት እዩ። ተረኣኻዮ ግን ዳሕራይ እቲ ንምንታይ እዮም ዝገብርዎ ዘለዉ እቲ ዕላማ ግን ሽዑ ይደናገረካ፣ ይተሓዋወሰካ። ያ ኣብ ውሪም ድምፂ ይገብር ኣሎ ናትካ፣ ሶሪ፣ ሚዩት እንተጌርካልና። ያ ሕጂ እንተሪኢኻዮ ሲ ገሊኦም በቃ ኣነ ይሓስበላ ነይረ። ሕጂ ከማን እዚኣ ኮሚኒቲ መስኣላ ዓልካ እዚኣ ርእሲ ዝተዘ ዝብለካ ይትዝክሮ ኢኻ እቲ ነገራት። ያኒ ተስተንትኖ ድሓር ትጸንሕ ኢልካ ምሽ ዋላ ድሕሪ ክንደይ ዓመት ገለ እቲ ንምንታይ ከምዚ ኮይኑ ገለ ኢልካ ኣናላይሲስ ገለ ክትገብር ከለኻ ትብል ኣንሕና እቲኦም ትፈደል ሓምድ፣ ቀጽል፣ ስማዕ ኣሎ። ናስ ያ ይስማዕ ኣለዎ። ከም ሰባት ሲ ዝተፈላለየ ዓቕሊ እዩ ዘለና። ሓቂ ሓይሽ ዝተፈላለየ ዓቕሊ ኣለና። ሕጂ ገሌና ያኒ መሰለን ፍርሓት ናይ ረቢ ዘለዎ ሰባት ክህሉ ይኽእል እዩ፣ ወይ ነቲ ናይ ረቢ ዕላማ ከተግብሩ ዝደልዩ በቲ መንገዲ ናይ ረቢ፣ ሓታ እቲ ኮሚኒቲ ትብሎ ሲ በቲ ናይ ረቢ ክትኸይዶ ክትገብሮ ትደሊ፣ ፍትሓዊ ዝኾነ ኮሚኒቲ ክትገብር ትደሊ። ካልኦት ከኣኒ በቃ ንጓይላ፣ ንካርታ ንቁማር ክፃወትሉ፣ ንገለመለ ንሃሙታት በቃ ሳክት ላህው ያኒ ተረዲእካ ኣለኻ። ሕጂ በቃ ቀራና ዝኾነ መንገዲ የብፅሑኻ ማለት እዩ። ስብሓን ኢሎም ኢሎም ሓታ ኣብ መወዳእታ ኩሉ ከምዘይ ይፈርስ፣ ያኒ ባጥል ፈወ ባጥል እንዳበለ እንዳበለ ፈሪሱ ከማን። ወኣብቲ መንጎ ከኣ እንታይ ትርኢ፣ ሓታ ክዕብልልዎ ደልዩ ገለ ገለ ወገናት ምሽ ኣለዉ፣ እዚኦም ኣህልል ሃዋ ማለት እዮም። እቲ ካልእ ሲ እዚ ደስ ዘይብሎም፣ ሕብሪ ዓይኑ ደስ ዘይብሎም እንተኾይኑ፣ ካላስ ንዕኡ ከቕርብዎ ኣይደልዩን እዮም። ብዙሕ ኣብቲ ናይ ምዕባለስ ኢድካ ክትሕውስ ከማን ብዙሕ ስብሓንላህ፣ እንታይ ሕስድና ድዩ ወይ ጀሃል ድዩ? እስኻ ከተማዕብሎ ትደሊ ኣለኻ ነቲ ኮሚኒቲ ብሓንሳብ ክዓቢ፣ በቃ ፍትሓዊ ኮይኑ፣ ላዕሊ ላዕሊ ኩላትካ ንኩላትካ ትሓስብ። ላ ካልኦት ኣለዉ ግን ተበለጽቲ ማለት እዮም። ውልቂ ረብሓ ድዩ ዝርእዮም፣ ወይ ውልቂ ምልኪ ከማን ዝበሃል ኣሎ። ያኒ ስልጣን ክሕዙ ገለ ዝደልዩስ ኣብቲ ማእከልካ ከምኡ ሰባት ከኣኒ ኣለዉ። እሶም መራሕቲ ክበሃሉ ገለ ክበሃል ዝደሊ ሰብ ገለ ትርኢ ከኣኒ። ፈየኽሩቡ ዓለይክ ኩለ ሂና ክትሪኦ ከለኻ ፊል ኣኽር ትብል ኢኻ ኣና፣ እዚኦም ዛት ይምክን ክልኩሙኒ እዮም ትብል ኢኻ ኣብ ናተይ ህይወተይ። ፈኣሕሰን ነፍሰይ ይሕዝ ትብለሉ ደረጃ ከማን ትበጽሕ ኢኻ ሓደ ግዜ። ሕጂ ክሓስብ ከለኹ ኣነ ኢለ ያኸ እቲኦም ሓደ ዓይነት ራእይ ዘለና መፍሩድ ድሕሪ ሕጂ ከማን ኮሚኒቲ ከምኡ ክምስረት ኣለዎ ዝብል ገምጋም እየ ኣነ በጺሐ ማለት እዩ። ሓደ ዓይነት ራእይ ዘለዎም ሰባት እቲኦም፣ let's say ንሕና መሰለን according to let's say according to the Quran መሰለን and ሐዲስ ኮሚኒቲ ንፈጥር፣ እቲ ኮሚኒቲ ግን ኣብኡ ያኒ ማ ዩዕሰ ፊህ ኣላህ ያኒ መሰለን ወይ በቲ ኣላህ ዝደልዮ። ኦኬ፣ ንሕና ያ ዲን ወዱንያ ንደለን እቲ ኮሚኒቲ መብዛሕትኡ ግዜ ነቲ ዱንያኻ ዝሕግዘካ ኣብቲ እሙር ሽኡነክ ኣዱንያውያ፣ ኦኬ፣ ፊ ነፍስ ልወቅት ሽኡነክ ኣልኡኽረውያ፣ ንክልቲኡ ንዱንያ ንዲን ዝሕግዘካ ነገራት። ሕጂ ከምዚ ናትካ ራእይ ዘለዎም ሰባት ምስኦም ኮንካ ናትካ ሓደ ምፍጣር እዩ በቃ። ኣነ ዳርጋ ኣብ ከምዚኣ እየ ኮንክሉዥን በጺሐ። ወሓታ ኣይ ቲንክ ብዲን ከማን ረቢ እንታይ ይብል፣ وتعاونوا على البر والتقوى ولا تعاونوا على الإثم والعدوان ይብል። በስኻ ሓደ ነገር እስም ዘለዎ እንተኾይኑ خلاص انت في النهاية ما حينفع معك في الآخر። ንሕና እንታይ ክኸውን ኣለዎ? እቲኦም ንዚ ዓቢ ሄድ ገይሮም ኣርእስቲ ገይሮም يعني تتعاون على البر والتقوى። ኦኬ፣ ኣብቲ ናይ ጉዳያት ናይ ህይወትና ድዩ ኣብቲ ጉዳያት ናይ ዲንና ድዩ ብሓንሳብ ኣብዚ ነገር እዚ ተዓውን ክገብሩ ምሳኻ ዝደልዩ ምስኦም ምስቲኦም ምሳኻ ዝመስሉ ትጅምሮ ምሽ ሽዑ እቲ ናትካ ደስ ዝበሎ እዩ ትሕወሱኻ። በስ እንተ ተኩን እቲ ሕግታት ዘውፀኻዮ እስኻ ትኸውን ኣብኡ ኢዶም ክሕውሱ ዝደልዩ ከማዕብልዎ ዝደልዩ ከማን ኣብኡ ምሳኻ ይተሓወሱ ሽዑ ማለት እዩ። لكن من البداية أهل الهوى والشهوات እሳቶም ተሒዞሞ خلاص حتى ንዓኻ ኣየቕርቡኻን እዮም። ممكن ሓደ ግዜ እስኻ يعني ሰናይ ናቶም ምዕባለ ናይቲ ኩሉ ሙስሊም ኢልካ ሓሲብካ ትኸይድ እስኻ። በስ እሶም ላ እሶም ብኻሊእ ራእይ ኣለዎም፣ ካልእ ኣተሓሳስባ ይህልዎም ማለት እዩ። ኣነ ካብቲ ናተይ ተመክሮ ከምዚ ይመስል። ኸይር። بارك الله فيك። شكرا። ብጣዕሚ ፅቡቅ ሓሳባት ኣቕሪብካ፣ ዘቕረብካዮ ሓሳባት ብጣዕሚ ኣገዳስነት ኣለዎ። ምክንያቱ ንዑ ኢና ሕጂ ዓንቶ እንታይ ኢለ ነይረ፣ ዝኾነ ዓይነት ማሕበር ከተቋቁም ከለኻ ዕላማ የድልየካ። ንምንታይ ኢኻ ተቋቁሞ ዘለኻ፣ ንምንታይ ኢኻ ትገብሮ ዘለኻ፣ ኣብቲ ዕላማ እዩ ዝምርኮስ ማለት እዩ። ስብሓንላህ ኩሉ ብፅቡቅ እንድሕር ጀሚርካዮ ኸይር ኣለዎ። ንኣብነት ሕጂ እስኪ ታሕፊዝ ደቅና እስኪ ብሓንሳብ ንዕልሞም፣ ብሓንሳብ ሒፍዝ ተኣሽሙ ንግበረሎም ኢልካ እንድሕር ጀሚርካ፣ ወላሂ ሃዚ ኸይር እዚ ንኹላትካ ኢኻ ክበካ። ካልኦት ሰባት ከማን እንዳሰሓበ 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 ኸይድ። ሕጂ እንታይ ማለት እየ? ብኸይር እንድሕር ጀሚርካዮ ኩሉ ግዜ እቲ ኸይር ፅቡቅ መበገሲ እዩ ናይ ብሓቂ። ስለዚ እታ ሰዓት እንሻላ ሓፀርቲ ርእይቶ ክትቡና ደስ ብለኒ ማለት። ሄደን ትፈደሊ። ሄደን። عليكم. وعليكم السلام ورحمة الله وبركاته. ከመይ ሓዲርኩም? ያ ኣነ ሓፂረ ክዛረብ እየ። እዚ ናይ ኮሚኒቲ ንሕና ኣለና ኦልሞስት ልዕሊ 40 ዓመት ዝገበረ እዩ። ግን እንታይ ኣሎ ኣብ ኮሚኒቲስ ክኾን ከሎ ብዙሕ ቻለንጅ ኣለዎ። ከም ሽም ማለት ኮሚኒቲ ስለ ዝኾነ ግድን መራሕቲ ይግበረሉ እዩ። ግን እቶም መራሕቲ ጥራሕ ክመርሕዎ ዘይኮኑሲ ወላ እቶም ኣብ ታሕቲ ዘለዉ ከማን ከም መራሕቲ ሓሲቦም ንነብሶም። ሕጂ ኣብዚ ናህና ፅቡቅ ኣሎ እንድዩ፣ ግን ቻለንጅ ኸ የጋጥመና እዩ። ምክንያቱ እቶም ሓድሽቲ ክመፁ እንከለዉ ልክዕ ከምዚ ካብ ኣፍሪቃ መፁ፣ ካብ ሚድል ኢስት መፁ ገለ መለ። ሕጂ እቲ ላይፍ ስታይል ሚድል ኢስትን ናይዚ ዓድን በበይኑ ክኸውን እሞ ኩሉ ነገር ከምዚ ኢዚ መስሎም ገለ። ሕጂ ንሕና ክንመርሕ ኢና ገለ ገለ ኢሎም ኦረዲ ጀሚሮሞ ነይሮም። ሕጂ ብዛ ዓዲ እንድሕር ደኣ ኮሚኒቲ ኣለካ ኮይኑ ስፖንሰር ክትገብር ትኽእል ገለ ትኽእል ገለ። ሕጂ ከምዚ ብዙሕ ቻለንጅ ነይሩ። ኣብቲ ቋንቋ ፀገም ነይርዎም፣ ኣብቲ እንታሽሙ ዘይምርዳእ ብዙሕ ነይርዎም ማለት እዩ። ሕጂ ግን ኦረዲ እቲ ሰብ ከማንሲ ደስ ኣይበሎምን። እቶም ናይ ቀደም ተመሊሶም ግን ኣለዉ ስቲል እቶም ሓድሽቲ ዝመፁ ከማን ኣብኡ ኢትስ ኦፐን እዩ። ብዙሕ ቻለንጅ ኣለዎ። ሕጂ እቶም ሓደሽቲ ቁርብተይ ኣንደርስታንድ ኣይገብርዎን እዮም ዘሎ ሲስተምን ምስቲ ዘሎ ሰዓታትን ምስቲ እንተኣሽሙን ቁርብተይ ኣብዚኣ ትኸብድ። ኩሉ ሻዕ ክንሓትት ኣለና ኣብ ኮሚኒቲ እንታይ መሰል ኣሎ፣ በቲ ኮሚኒቲ መንገዲ እንታይ ሓገዝ ንረክብ፣ ወይ ከዓ እቲ ኮሚኒቲ እቲ ዘይትፈልጥዎ ሰባት እቲ ዘይትፈልጥዎ ነገር እንታይ ክትፈልጡ ከም ዘለኩም እዚታት ይሕግዘኩም እዩ። ሕጂ መሲ ስለ ዘሎ ናባይ ንዓኻ ከዓ ሰዓት ከይወስደልካ ንኻልእ ዕድል ሃብ። ሽክራን። طيب، بارك الله فيك. شكرا، حياك الله. طيب، ማርያም፣ ማርያም ኣለኺ? ኦኬ፣ መርየም የላን መስለኒ። ኦኬ፣ መርየም ኣለኺ? ሓገዝ ደልያ መስለኒ ንሳ። ሓገዝ ደልያ መስለኒ። ኦኬ፣ ሓገዝ ደልያ ድያ? ሓገዝ ደልያ መፅያ። ሓገዝ ደልያ። ኦኬ። طيب، طيب، إن شاء الله. ነባል ሓናን እተውባ? ነባል ሓናን ንምንታይ ኸይድኪ? تفضلي. ሓሳብኪ ግለፂ إن شاء الله. ሕጂ ብጣዕሚ ሄደን ኣብታ ትመፅእ ዘላ ቀዳም፣ I think ዓባይ ተኣሽሙ ከተድልየና ኢኺ። ምክንያቱ ከም ተመክሮ ናትኩም ስለ ዘሎ ማለት እዩ። እቲ ቻሌንጅ ዘጋጥመኩም ነገራት እንታይ እዩ? ብፍላይ ንሕድሕድካ ቻሌንጅ ኣሎ እንድዩ፣ ግን እቲ ቻሌንጅ ነቲ ማሕበር ማለት ንኸይፈርስ ኢልካ ትገብሮ እንታይ እዩ? እንታይ ቅጥዕታት ኣለዎ? ንኸይፈርስ፣ ንሱ እቲ ማሕበር ንኸይጠፍእ ኢልካ እንታይ ዓይነት ቅጥዕታት ከም ዘቐመጥኩም፣ እዚታት ኣብታ ትመጽእ ዘላ እያ። ግን እቲ ምኽንያቱ ማሕበር ክበሃል ከሎ፣ ሓራይ። እንሻኣላህ ኣብዚኣ ክትሳተፍኒ ይደልየኪ ማለት እዩ። ቀልጢፍኪ ተመጺእካ ጽቡቕ ኣብታ ትመጽእ ዘላ። ኦኬ፣ ኣላርም እንሻኣላህ ብውሽጢ ክጽሕፈልካ ይብል፣ ኩሉ ሻዕ ይርስዖ እንዴ። እወ። ደሓን ክጽሕፈልካ እንዴ፣ ሽዑ ሰዓት እንተነጊርካኒ ኣላርም ገይረ፣ እወ፣ ኣላርም ብናይ ወይ ኤርትራ፣ ኣላርም ብናይ ኤርትራ ሴት ኣፕ ወይ ከዓ 11። ከይደቀስኩ ጸንሕ። እወ፣ ብናይ ኤርትራ 11። ብናይ ኤርትራ? 11 ናይ ንጎ። ኦኬ፣ ብናይ AM ኤርትራ ማለት። 11 እንሻኣላህ። እወ። በቃ፣ ሓራ። ብኣኽራያ ባረከላህ እንሻኣላህ። ፊክ። ባረከላህ ፊክ። እንሻኣላህ። ነብዕ ኣልሓናን፣ ሰላም ዓለይኩም። ነብዕ ኣልሓናን፣ ከመይ ኣለኺ? كيف أخبارك؟ الحمد لله على السلامة. تفضلي. እንታይ الله ርእይቶ ኣለኪ? يسلمكم. كيف الحال خواني الحمد لله، وأخواتي؟ تمام. عساكم بخير. الله يسلمك. تسلم إن شاء الله. طبعا مشكلتي الأزلية هي اللغة التجرينية، فسامحوني حاتكلم بالعربي. بس أبشري، باختصار بس يعني، لأنه ما عندنا الساعة. الساعة تمام، ماشي، على خير أوكي. إن شاء الله. تفضل. أنا واحدة من الناس اللي عايشين في بريطانيا، وعندنا الحمد لله والشكر أول وأكبر جالية للإريتريين، مسجد ومركز للإريتريين في بريطانيا أو في أوروبا بشكل عام. أنا أعتبرها من أوائل المراكز الرائدة، ما شاء الله، اللهم بارك. ولكن طبعا كل اللي قالوا الإخوة صحيح 100%. عندنا كثير من تحديات، نعم. عندنا تحديات قبلية، نعم، بشكل مدمر جدا، نعم. الأهم، برضو عندنا مشكلة التوجهات الدينية المختلفة. كل جهة تعتقد إنه هي الأصح وهذا المكان، وإنه التوجهات أو الorganizations أو الوجهات الأخرى هي في ضلال. بكل أسف عندنا تطرف شديد جدا في الفكر، نعم، موجود بكل أسف. ما اللي قاله الأخ الكريم، واحد من الإخوة، ما بني على باطل فهو باطل، صحيح. لكن وقت ما أنت بتبني الجالية، بتبنيها بنية طيبة، ولكن النية الطيبة لوحدها ما بتشتغل. يبغى لها تكاتف، يبغى لها وحدة، زي ما كثير من الإخوة ذكروا. ولكن أنا بأناشد بكل قوة، يا جماعة الخير، إحنا عشان نبني مجتمع نتركه لأولادنا، للأجيال القادمة، نبغى الناس اللي هي رائدة في مجالها، الناس اللي هي واعية، الناس اللي ما عندها تطرف في الفكر، في التوجه الديني. هذه الناس اللي تحتاجها الكوميونيتيز أو الجالية. كل الموجودين حاليا في الساحة اللي أنا أراهم، وأنا واحدة من الناس اللي بشتغل في الكوميونتي قلبا وقالبا، وعندي برامج أديرها في الكوميونتي أو برنامج، من جد كل الموجودين في الساحة ناس غير كفؤ وغير أهل إنهم يكونوا في منابر أو يكونوا في مكان مسؤولية. ناس غير كفؤ، لأن الناس الكفؤ كل واحد يعني واخد جنب كده وبيتفرج من بعيد لبعيد، يقول لك: "أنا ما عندي وقت، أنا إنسان مشغول". طيب، تركنا الساحة للناس اللي عندها وقت، الناس اللي ما عندها أهلية، الناس اللي ما عندها قدرة إنها تقود جاليات. للأسف جاليتنا عم تنهار بمعنى الكلمة، عدم الأهلية. المشكلة مش إنك تحط جالية أو إنك تنشئ جالية، المشكلة إنك كيف تخليها تمشي للأمام، مش إنها تكون موجودة وتمشي للورا بسبب أفكار، يعني أنا آسفة جدا أسميها أفكار متخلفة، يا تطرف ديني يا تطرف قبلي. في الآخر مين اللي حيدفع الثمن؟ أولادنا. إحنا ما عم نفكر في نفسنا يا جماعة الخير. فكروا بعد 15 سنة. أنا ابني وقت ما اتبنى جالية هذا كان عمره سنتين، الآن ابني داخل على الثلاثينات. شو تركنا لهم؟ عم يبعدوا عن جاليتنا، يقولنا: "سوري مام، انتوا ناس معقدة، انتوا عندكم مشاكل كثيرة، إحنا ما نقدر نعيش في وسطكم". عم نهرب أولادنا مننا. فبليز، فليكن عندنا الوعي الكافي إن إحنا شو راح نترك لأولادنا. بكرة أنا وإنت مش هنعيش أكتر من اللي راح، أكتر، يعني أكثر من اللي جاي. فهي بس مناجاة أكثر ما إنها، كل الكلام اللي قلتوه كان صح مليون في المية، وأنا معكم قلبا وقالبا، ولكن فلنعي، فلنصحى. إذا ما صحينا اليوم، الوقت قاعد يفوت. جزاكم الله خير، وآسفة على الإطالة. بارك الله فيك ነብዕ ኣልሓናን። ብጣዕሚ ካብቲ ሕጂ ከበድቲ ነገራት ኢኺ ጠቒስክዮ። እቲ ኩሉ ክብሎ ዝጸንሑ እውን ኣብኡ ዝጠቓለል እዩ። ቀዳማይ ነገር፣ ሰባት ዘይበቕዑ ሰባት ነቲ ንመሪሕነት ምሃብ፣ ዘይበቕዑ ሰባት፣ ንዕኡ ክሰርሑ ዘይክእሉ ሰባት፣ ስራሕ ዘለዎም ሰባት፣ ግዜ ዘይብሎም ንዕኡ ንኽገብሩ፣ እንድሕር ንዕኡ ንኽገብሩ ሂብካዮም፣ ብቑዓት ዘይኮኑ፣ ክመርሑኻ ዘይክእሉ ሰባት እንድሕር ኣብኡ ኣቐሚጥካዮም፣ ነቲ ማሕበር ኩሉ ግዜ እንዳውደቕዎ እዮም ዝኸዱ። ንቕድሚት ከብሉ ክጉስጉስዎ ኣይክእሉን እዮም። ብፍላይ ድማ እንተ ኣሽሙ ዘለዎም፣ እዚ ምሻሎ፣ ድርቅነት ዘለዎም፣ ድርቅነት ክንብል ከለና ናይ ቀቢላ ክኸውን ይኽእል፣ ናይ ቀቢላ ጥራሕ ተኣሽሙ ዝገብሩ፣ ገሊኦም ከ ሃይማኖታዊ፣ ዲናዊ ክኸውን ይኽእል፣ እንድሕር ደኣ ናይ ሓባር ኮይኑ ማለት እዩ። ስለዚ ሕጂ ከምዚ ዓይነት ሰባት እንድሕር ደኣኒ ኣቐሚጥካዮም፣ ነቲ ናይ ቀቢላ ኣተሓሳስባ ጥራሕ እዩ ዘለዎ፣ ናይ ሓባር ዝርኢ ሰብ ኣይኮነን። ንኹሉ ክጥርንፍ፣ ንኹሉ ክምዕብል፣ ንኹሉ ኢሉ ዝኸውን ዝገብር ሰብ እንድሕር ዘይኮነ ኮይኑ፣ እዚ ዓይነት ተጠሩፍነት ዘለዎ ኣብቲ ውሽጡ ከምዚ ዓይነት እንተ ኣሽሙ እንድሕር ኣሎ፣ ኣካይዳ እንድሕር ኣለዎ ኮይኑ፣ ነቲ ማሕበር ኩሉ ግዜ እንዳውደቆ፣ እንዳውደቆ እዩ ዝኸይድ። በል እንዳውደቆ ጥራሕ ዘይኮነ ይብትኖ ማለት እዩ መጨረሻ። ስለዚ ካብቲ ዝጠቐሰቶ ነገራት እውን እዚ ዓበይቲ ንዓና ዘጋጥመና ቻሌንጅ እዩ ማለት እዩ። ካልኣይ ካብቲ መጨረሻ ዝጠቐሰቶ እንታይ እዩ? ኣብ ደቅና ዘሎ ነገር ማለት እዩ። ኣብ ደቅና ዘሎ ነገር ነቲ ኮሚኒቲ ዝበሃል ነገራት ሪኦም እንታይ ዓይነት ኣካይዳ ንኸይድ፣ እንታይ ዓይነት ሰባት ኢና ሪኦም፣ እሳቶም ሲ ኣብኡ ምሳኻ ደድሕሪኻ ክኸዱ፣ በቃ ንስኻ ብቑዕ ኣይኮንካን፣ ትመርሖም ከምዚ ጌርካ ካባኻ ዝረኽብዎ ነገራት ብዙሕ ነገራት ኣይረኣዩን። ምዕባለ ይኹን ከተማዕብሎ ኣይትኽእልን ኢኻ። ድሓር ኩሉ ነገራት ተጠረፉነት ኣለዎ፣ ከምዚ ጸቢብነት ኣሎ ኣብቲ ውሽጢ። ስለዚ እቶም ኣቆልዑት ከማን ከም ዘመናውያን ሰባት ንላዕሊ ክበጽሑ፣ ንላዕሊ ክጥምቱ ዝግብኦም ንድሕሪት ትመልሶም ንስኻ ማለት እዩ። ሶ ብኸምዚ እቶም ኣቆልዑት ካብቲ ዘለኻዮ እቲ ማሕበር እቲ ከልግሱን እዚስ ኣይጠቕመናን እዩ፣ በቃ ምሳኻትኩም ጎተት ክንብል ኣይንኽእልን ኢና ዝብል ኣተሓሳስባ ገይሮም፣ በቃ ነቲ ናይ ሕብረተሰብ ንባዕሉ ከም ድኹም ሕብረተሰብ፣ ንቕድሚት ዘይከይድ ሕብረተሰብ፣ ክሓስብ ዘይክእል ሕብረተሰብ ገይሮም ስለ ዝወስድዎ፣ እቶም ኣቆልዑት እውን ይፍለዩ ካባኻ ማለት እዩ። ስለዚ ንዕኦም ከተረክቦም ኢልካ ዝገበርካዮ፣ ንሳቶም ኦልሬዲ ይገድፉኻ ከዱ ብሰንኪ እቲ ጸገማት ኣብ ውሽጢና ዘሎ ማለት እዩ። ስለዚ ነዚ እንታይ ክንገብሮ ኣለና? ነዚ ነገራት እዚ ክንዕሪ ኣለና እያ ትብል ዘላ። ብጣዕሚ ጽቡቕ ሓሳባት፣ ነብዕል ሓናን። እንሻ ኣላህ ዝመጽእ ዘሎ ግዜ ነዚ መፍትሕታት ኢና ሕጂ ንደሊ ዘለና። ኮሚኒቲ ከመይ ጌርና ኢና፣ ከመይ ገይሩ ኮሚኒቲ ይጅምር? ሓደ ጃልያ ክትጅምሮ ከለኻስ ከመይ ገይሩ እዩ ዝጅምር? እንታይ ክንገብር ኣለና? ከመይ ክንጅምር ኣለና ኣይኮንና ንብል ዘለና፣ ግን እቲ ጸገማት ሕጂ ዝረኣይ ዘሎ ስኒ ካብ ምንታይ እዩ? ነቲ ጸገማት ከዓ ኣዕርዮም ንሳቶም፣ እቶም ኮሚኒቲ ሕጂ ዘለዎም፣ ነዚ ጸገማት ኣዕርዮም እውን ንኽኸዱ ንድሕሪ ሕጂ። ንሕና ንባዕልና ኣብ ሓደ ተሓሳስባ ክንከውንን ከምኡ ዓይነት ማሕበር እውን ኣብ ዘለናዮ ቦታ እንዳቋቋምና ነቲ ንደቅና ጽቡቕ ነገራት እንዳሃብና እንዳማዕበልናዮ ከዓ ክንከይድ ይግባእ ማለት እዩ። ካብቲ ቦታ እኮ እዮም ዑለማ ዝወፁ። ዝገርመኩም ኮሚኒቲ ዘለዎ ሰብ እኮ እንድሕር ጥንኩርን እንተኣሽሙን ኮይኑ፣ ዕልሚ ይዕድግ እዩ። ካብ ካልእ ቦታ ኣምፂኦም ሰባት ሲ ብደሞዝ እንዳስርሑ ነቶም ደቆም ንክመሃሩ እኮ ዝገብሩ ኣለዉ። ካብኡ እኳ እዮም እቶም ምሁራት እውን ይመፁ እዮም። ጽቡቕ ዝኾነ ባክግራውንድ ዘለዎም ካብቲ ኮሚኒቲ ይመፁ እዮም። ስለዚ ብኸምዚ መልክዕ እንድሕር ንኸይድ ኮይና ብጣዕሚ ክንተሓጋገዝ ንኽእል፣ ጸገማትና ክንፈትሕ ንኽእል ማለት እዩ። ሶ ኣብዚ ኣጠንኪርና ንስራሕ እያ ትብል ዘላ፣ ሽኩረን ይብላ ማለት እዩ። በዚ ባረከላሁ ፊኪ። ንኹሎም ኣብዚ ተሳተፍኩም ብጣዕሚ የመስግነኩም። እንሻ ኣላህ ንዝመጽእ ዘሎ ሰሙን ከዓ ነዚ መፍትሒታቱ፣ ኣይው፣ ነዚ መፍትሒታት ከመይ ከም ንገብር እንሻ ኣላህ ክንርኢ ኢና ማለት እዩ። ኩላትኩም ተሳተፍቲ ኩኑ። ኣብ መጨረሻ ግን ኣይትምጽኡ። ናብ ዕል ሓናን እንሻ ኣላህ ተዓሊ በድሪ ያኒ፣ ሰዓ 11 ብተውቂት ኤሪትርያ እንሻ ኣላህ ክንመጽእ ኢና። ምኽንያቱ ሞር ሓሳባት ክትህቡና ምእንታን። ሶ እንሻ ኣላህ ንሕና ሓንቲ ሰዓት ጥራሕ ስለ ዘላትና ተገደበት እያ እዚኣ፣ ናይ ሓንቲ ሰዓት ፕሮግራም እያ። ካብዚ ንላዕሊ ክንሰርሕ ስለ ዘይንኽእል ማለት እዩ። ስለዚ እንሻ ኣላህ ኣብ ዝመጽእ ዘሎ ሰሙን ተጸበዩና። ሰዓት 11 ብኤርትራ ኣቆጻጽራ ናይ ንግሆ እታ ፕሮግራምና ከዓ ከመይ ሓዲርኩም ትብል እያ። እንሻ ኣላህ ከመይ ሓዲርኩም ከዓ ክንበሃል ሽዑ ማለት እዩ። ስለዚ ናይ ሎማዓንቲ السلام عليكم. ወዓለይኩም ሰላም ወረሕመቱላሂ ወበረካቱ። ስለዚ እንሻ ኣላህ በዚ ናይ ሎማዓንቲ ወዲእና ኣለና ማለት እዩ። ኣሰላሙ ዓለይኩም ወረሕመቱላሂ ወበረካቱ።